ወመንፈስ ቅዱስ አሃዱ አምላክ በክርስቶስ ክርስቲያን በወልድ ውሉዳን ተሰመና አስተራ እግዚአብሔር ከመያሎና አሜን ለዑለ ባህሪ እግዚአብሔር አምላክና ስለት ሁሉ ዝገበረልና ነገራት ክብርን ምስጋናን አምልኾን ውዳሴን ንዘል ዓለም ዓለም ንዑይኹኑ ቅድስተ ቅዱሳን ንጽህተ ንጹሃን ድንግል ማርያም ክቡር መስቀል ኩን ሁሉም ቅዱሳን እግዚአብሔር አምላክና በቲ እግዚአብሔር ዘሃቦም ክብርን ጸጋም በብማዕርጎም ዝኸበሩን ዝተመስገኑን ይኹኑ ሐራይ ስድራ እግዚአብሔር አብዛሐለፈ መደብና ብዛዕባ ትርጉም ዘወረደን አብ ግዜ ጾም ድማ ክግበር ካብ ዝግበኦ ብዙሕ ነጥብታት አንቲ ነጥቢ አልዒልና ተዘራሪብና የና ለማንቲ ድማ ካልአይ ሰንበት ናይ ቅድስት ክንቅጥሪና እግዚአብሔር አምላክ ምስጢረ ጥበቡ ይግለጸልና ካልአይቲ ሰንበት ናይ ጾም 40 ቅድስት ተባሂላ ያትፍለጥ ወይ ድማ ቅድስት ብዝብል ሲያሜ እዩ ቅዱስ ያሬድ ሰይሙዋ ዘሎ እዚ ድማ ካብ ቅዱስ ዝብል ቃል ዝተወስደ ኮይኑ ቅዱስ ተባዕታያዊ ቅጽል ኮይኑ ፍሉይ ክቡር ንጹህ ጽኑዕ ዝብል ትርጉም አለ ቅድስት ድማ አንስቲያዊ ቅጽል ኮይኑ ፍሊቲ ክብርቲ ንጽህቲ ጽናዕቲ ዝብል ትርጉም አለዎ አብዚ ቅዱስ ያሬድ ቅድስት ኢሉ ቀጽልላ ዘሎ ንዕለ ሰንበት እዩ ማለት ንዕለ ሰንበት ቅድስት ብምባል ገሊጽዋ ይርከብ እዚ ድማ ባዕሉ ኣብ መጽሓፍ ተቂስዎ ከም ዘሎ ሰንበት የ ቅድስት የ እንታ ኣዕረፍኩ እምኩሉ ግብር የ ይብየ እግዚኣብሔር እግዚኣብሔር ሰንበተይ ቅድስት ያ ሰንበተይ ፍልይት ያ ሰንበተይ ክብርት ያ እሞ ኣብታ ዕለት እቲኣ ኣነ ዘዕረፍኩላ ኣነ ዘኽበርኩዋ ካብ ኩሉ ስራሒ ኣነ ሓያል ዘይደክም ገባሪ ኩሉ ኣምላኽ እንከለኹ ካብ ኩሉ ግብሩ ግን እግዚኣብሔር ኣምላኽ ዘዕረፈላ እሞ ንሕና ደኸምቲ ሰባት ግን ምእንቲ ጠቕምና ክንብል ክነዕርፈላ ዝግባአና ክብርቲ ቅድስቲ ንእግዚኣብሔር ኣምላኽ ኣምልኾና ክንፍፅመላ ዝግባአና ምስ ኣምላኽ ብጸሎት ብምስጋና እንራኸበላ ንእግዚኣብሔር ኣምላኽ ክብሪ እንህበላ ቅድስቲ ፍልይቲ ዕለት እያ ንምባል ቅዱስ ያሬድ ንዕለ ሰንበት ቅድስት ብምባል ገሊጽዋ ኣሎ ኣብኡ ባዕሉውን ጠቂስዎ ከም ዘሎ እግዚኣብሔር ንዕለ ሰንበት ካብ ኩሉ ዕለታት ኣኽቢሩ ቀዲሱ ከም ዘውዓላ ይነግር ንሕና ድማ ንዕለ ሰንበት ማለት በዓላት እግዚኣብሔር ኣምላኽ እዚ እዋን እዚ ናይ ቅድስና ንእግዚኣብሔር ኣምላኽ ክብሪ እንህበሉ ፍሉይ እዋን ስለ ዝኾነ እዚ እዋን እዚ ንኣምላኽ ክብሪ እንህበሉ ብፍሉይ ኣኽቢርና ፈሊና ንእግዚኣብሔር ኣምላኽ እንስዕበሉ ሕግታት እግዚኣብሔር ኣምላኽ እንኽተለሉ እዋን እዩ ንምባል ቅዱስ ያሬድ ቅድስት ብምባል ገሊጽዎ ይርከብ ኣብዚ ቅዱስ ያሬድ ምዚ ኣርእስቲ ኣነጻጺሩ ዘሕልፈልና ዘሎ መልእኽቲ ኣዝዩ ዓብዪ ትርጉም ዘለዎ ቃል ኣሎ ኣብ ቀዳማይ መዓልቲ ማለት ኣብ ዝሓለፈ ኣርእስትና ቅዱስ ያሬድ ዘወረደ ኢሉ ጎይተናን ኣምላኽናን መድሕናን ኢየሱስ ክርስቶስ ካብ ሰማይ ሰማያት ናብ ምድሪ ወሪዱ ብምባል ገሊጽዎ ነይሩ ሕጂ ድማ እንታ ክገብር ወሪዱ ኣምላኽ ዘኣክልፂ እንታ ኮይኑ ስጋ ለቢሱ ኢልና ሕቶ መታን ከይንሓትት ቅዱስ ያሬድ ንጹር መልሲ መሊስልና ኣሎ እዚ ድማ ጎይተናን መድሕናን ኢየሱስ ክርስቶስ ዝወረደ ቅድስና ከስተምህረና እዩ ንሕና ከመይልና ክንከይድ ከም ዝግባአና ንእግዚኣብሔር ኣምላኽ እንታይ ዓይነት ክብሪ ክንፍፅም ከም ዝግባአና ከመይልና ክንፅሊ ከም ዘለና ኣቡነ ዘበሰማያት ከምዚ ኢልኩም ጸሊኢሉ ብግብሪ ስርዓተ ጸሎት ዘርአየና ክንፀውም ከለና ከመይልና ክንፀውም ከም ዘለና ከርኢ ብግብሪ ፀይሙ ኣርኣያ ኮይኑ ጎይተናን መድሕናን ኢየሱስ ክርስቶስ ምእንታና ዝመፆ እዩ መፂኡ ድማ ካብ ሰማይ ሰማያት ወሪዱ ንዓና ግብሪ ቅድስና ከስተምህረና ምዃኑ ቅዱስ ያሬድ ኣብ ዝመሊስዎ ይርከብ ምክንያቱ ንሕና ኩላትና ማለት እዩ ካብ ኣዳም ጀሚሩ ክሳብ ጎይትናን መድሕናን ኢየሱስ ክርስቶስ ዝውለድ ዝነበረ ዘመን ኩሉ ሰብ ከመይ ገይሩ ንእግዚኣብሔር ኣምላኽ ከኽብሮ ከም ዝግበኦ እታ ጎደና ፅድቂ ብየን ክኸደላ ከም ዝግበአ ዋላ እኳ ብዙሓት ቅዱሳን ይፈልጡ እንተነበሩ ብልክዕ ግን ንእግዚኣብሔር ኣምላኽ ዝግባእ ክብሪ ክንህብ ኣይከኣልና ነርና ደቂ ሰባት ማለት እዩ ስለዚ ጎይተናን መድሓናን ኢየሱስ ክርስቶስ ግና ቅኑዕ ዝኾነ ስርዓት ኣምልኾ ንእግዚኣብሔር ኣምላኽ ከመይልና ክነብፅሕ ከም ዘለና ንዕኡ ንባዕሉስ ከመይልና ቤነይቲ ጎደና ከድና ኢና ንዕኡ ክብሪ ክንህብ ከም እንኽእል መታን ከስተምህረና ኣምላኽ ባዕሉ ሰብ ኮይኑ ሰብ ክሰርሖ ዝግባእ ስራሕ እናሰርሐ ሓጢኣት ገዲፉ ኩሉ ግብሪ ጽድቂ ሰሪሑ ኩሉ ግብሪ ቅድስና ሰሪሑ ንዓይ ተኸተሉኒ ኣርኣያይ ሰዓቡ ብምባል ገሊጽዎ ኣሎ ነዚ ንኸነጥር ድማ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁፅሪ 21 ንስኻትኩም እውን ነዚኢኹም ዝተጸዋዕኩም ክርስቶስ ድማ
አሰር አሰሩ መንት ክትሰዑብ ይሉ መንታሁ መከራ ተቀበለ አርአያውን ሐደገልኩም በመባል ሐዋራ ቅዱስ ጴጥሮስ ገሊጡ ወሐምዘሎ ጎይተናን መድሐናን ኢየሱስ ክርስቶስ አርአያ ኮነና ንህና ንዑ አሰር አሰሩ መታን ክንሰብ ይሉ ካብ ሰማይ ሰማያት ወሪዱ መንታና ኽብል ኩሉ ግብር ጽድቅ ሰሪሑ ነቦታትና ሐዋርያቱን አጋራም ሐጺቡ አነ ከምዚ ከምዚ ገበርኩልኩም ስኻትኩም ድማ ንሕዋትኩም ከምዚ ግበሩ እናበል ኣብቲ ወንጌል ዮሐንስ ምዕራፍ 13 ተገሊጹ ዘሎ ከንሪኦ ይከኣል እዩ ማለት እዩ። ስለዚ ቅዱስ ያሬድ ጎይታ ወሪዱ ምባል ንምንታይ ወሪዱ ዝብል ሕቶ ንክምለስ ድማ ግብሪ ቅድስና ንኸስተምህረና እዩ። እዚ ኣብነት ክኾነና ዝኽእል ሓደ ንጉስ ነቶም ኣገልገልቱ ልኡኽ ይልእኮም ሞ ከምዚ ጌርኩም ስርሑ ይብሎም እንተኾነ እቶም ኣገልገልቱ ብልክዕ ክርድእዎ ስለ ዘይከኣሉ ልብሲ ኣገልገልቲ ለቢሱ ነቲ ስራሕ ከመይ ገይሮም ክሰርሕዎ ከም ዘለዎም ብግብሪ የርእዮም ሞ ነቲ ዝተረፈ ከምዚ ጌርኩም ቀፅልዎ ኢሉ የርእዮም እዩ። ቅዱስ ያሬድ ድማ እንታይ እዩ ዝብል ዘሎ ወይ ድማ ቅድስቲ ቤተ ክርስቲያን ስርዓተ ኣምልኻ ትምህርታ ክተስተምህር እንከላ ጎይተናን መድሓናን ኢየሱስ ክርስቶስ ንጉስ ሰማይን ምድርን እዩ። ዋላኩ ስጋን ተለበሰ ከማና ሰብ እንተኾነ ኣምላኽነቱ ኣይሓደገን። ምኽንያቱ እቲ ንጉስ ልብሲ ናይ ባርያን ተለበሰ ንኣር ነቶም ሰራሕተኛታቱ ከርኢሉ ብዙሕ ነገራት እንተሰርሐ ንጉስ ይበሃል እምበር ጊላ ኣይበሃል። ንግስነቱ በልባሱ ዶይኮነስ ኣብኡ ኣብ ባዕሉ ኣብ ማዕርጉ ዘሎ እዩ። ኣምላኽ ወዲ ኣምላኽ ጎይተናን መድሓናን ኢየሱስ ክርስቶስ ድማ ሰብ እንተኾነ ኣምላኽ ምዃኑ ዝኾነ ሰብ ክዝንግዕ የብሉን። ባዕሉ ዕለት ሰንበት ቀዲሱ ዝሃበና እግዚኣብሔር ኣምላኽ እዩ። ንሱ ኩሉ ዕለታት ዝፈጠረ ኩሉ ዝገበረ ኣምላኽ እዩ ሞ ከምቲ ንሱ ኣርኣያ ክኾነና ዝገበሮ ንሕና ድማ ንዕኡ ኣምልኾና እንዳፈፀምና ንዕኡ ተኸቲልና ንዕኡ እነምንኸሉ ህይወት ክህልወና ቅዱስ ያሬድ ዕለት ሰንበት ቅድስት እያ እግዚኣብሔር ኣምላኽ ዝቐደሳ ባዕሉ ግብረ ቅድስና ዝሰርሐላ እዩ ሞ ንሕና ድማ ኣሰር ኣሰሩ ክንስዕብ ኣምላኽነቱ ተረዲና በታ ኣምላኽ ዝኸደላ ጎደና ንሕና ድማ ክንከይድ ከም ዝግባእ ቅዱስ ያሬድ ነዚ ኸስተምህር ከምዚ ብምባል ፍሉይ ስያሜ ብምሃብ ነታ ካልአይቲ ሰንበት ቅድስት ብምባል ፀዊዕዋ ይርከብ። እዚ ብዛዕባ ትርጉም ቅድስት ክኸውን እንከሎ ከምቲ ብዝሓለፈ ዝበልናዮ ሓንቲ ነጥቢ ድማ ብዛዕባ ኣብ ግዜ ፆም ክግበር ካብ ዝግብኦ ስነ ምግባራት ቅዱስ ያሬድ ኣብዛ ዕለት እዚኣ ገሊፅዎ ካብ ዘሎ ሓንቲ ክንወስድ ኢና። ንሳ ድማ ንብፃይካ ከም ነብስኻ ኣፍቅር እትብል እያ። ቅዱስ ያሬድ ነዚኣ ክገልፅ እንከሎ እንታይ ኢሉሎ? ኣፍቅር ቢፀከ ከመ ነፍስከ ወኣክብር ሰንበቶ ለእግዚኣብሔር ኣምላክከ ብምባል ገሊፅዎሉ። ንብፃይካ ከም ነብስኻ ኣፍቅር፣ ንእግዚኣብሔር ኣምላኽካ ድማ ሰንበቱ ኣኽብር ብምባል ገሊፅዎሉ። ኣብዚ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 13 ገሊፅዎ ከም ዘሎ ብቋንቋታት ሰብን መላእኽትን እንተዝዛረብ ግና ፍቕሪ እንተዘይህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ውህበት ትንቢት እንተዝህልወኒ ኩሉ ምስጢራት ኩሉ ፍልጠትን እንተዝፈልጥ እንባታት ክሳብ ዘግዕዝ ከዓ ኩሉ እምነት እንተዝህልወኒ ግና ፍቕሪ እንተዘይህልወኒ ከንቱ ምኾንኩ። ኩሉ ገንዘበይ ንድኻታት እንተዝዕድል ሰብነተይ ንምንዳድ ኣሕሊፈ እንተዝህብ ግና ፍቕሪ እንተዘይህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃልያ፣ ፍቕሪ ለዋሕያ፣ ፍቕሪ ኣይተቐንእን እያ፣ ፍቕሪ ኣይትጀሃርን እያ፣ ኣይትዕበን እያ፣ ስደ ኣይኮነትን፣ ንዓይ ጣዕመኒ ብዝብል ኣይትምራሕን፣ ኣይትቁጣዕን፣ ኣይትቕየምን፣ ብሓቂ ትሕጎስ እምበር ብዓመፅ ባህ ኣይብላን። ፍቕሪ ፀዋርያ፣ ፍቕሪ ንኩሉ ተኣምን፣ ብኩሉ ተስፋ ትገብር፣ ትዕገስ እናበለ ብዛዕባ ፍቕሪ ኣስፊሑ ሃዋርያ ቅዱስ ጳውሎስ ገሊፅልና ይርከብ። ቅዱስ ያሬድ ድማ ንብፃይካ ከም ነብስኻ ኣፍቅር ክብልን ከሎ ሓደ ሰብ ዋላ እንተጾመ ዋላ ኩሉ ሰናይ ምግባራት እንተገበረ ግና ፍቕሪ እንተዘይብሉ ንብፃዩ ከም ነብሱ እንተዘይፍቅር ጾም ኣይኮነን ፀውም ዘሎ። እዚ ሰናይ ምግባር ኣይኮነን። ስለዚ ምስታ ጾም ኣተኻኺልና ማዕርያ ንብፃይና ከም ነብስና ከነፍቅር ይግባአና እዩ። ፍቕሪ ዘይብሉ ህይወት ትርጉም የብሉን። ከምቲ ኣብ ቀዳማ ዮሃንስ ኣብ መልእኽቱ ምዕራፍ 3 ገሊፅዎ ዘሎ ሓደ ሰብ ነቲ ምስኡ ዘሎ ብፃዩ ነቲ ምስኡ ዘሎ ሓዉ ዘየፍቅሮስ ንእግዚኣብሔር ኣምላኽ የፍቅሮ እየ እንተበለ ሓሳዊ እዩ ብምባል ገሊፅዎ ኣሎ። ስለዚ ንሕና ድማ ንብፃይና ኣብ ግዜ ፆም ክነፍቅር ይግባአና እዩ። ከመይ ጌርና ኢና ክነፍቅሮ ዘለና ፍቕርና ብኸመይና ክንገልፅ ዘለና ንምባል ኣብዝሓለፈ እንታይ ኢልና ነርና? ሓደ ሰብ ፍቕሪ እግዚኣብሔር ኣምላኽ መታን ክገልፅ ነታ መግቢ ክበልዓ ዝግብኦ መግቢ ኣቋሪፁስ ኣነ ንእግዚኣብሔር ኣምላኽ እየ ዝያዳ ዘፍቅር ንኣምላኽ እየ
ዝፈቱ ካብ መግብን ላዕለስና አምላኽ የፍቅር ዝብል ሐሳብ ይናይጾም ትርጉም ወይ ድማ ርዲት አብዚ ድማ ንብጽ አይና ከመገርና አይና ፍቅርና ንገልጸሉ እንቴልና አብቲ ፍቅር እግዚአብሔር አምላኽ ክንገልጽ መግብን ተገዲፍና አብዚ ድማ ፍቅር ብጽ አይና ክንገልጽ ነታ መግቢ ንብጽ አይና ምምጽዋት ያ አብ መጀመሪያ መልእክት ናይጾም እንቴልና ነርና ሐደሰብ ንምንታይ ጾም ጦር ናይጥሜት ወይ ድማ ክብደት ናይጥሜት መታን ክርዳዩ ክብደት ናይጥሜት እንተተረዲዩ ንሱ ንጎ ፋዱስ ምሸት እንዳተመገበስ ካልኦት አህዋቱ ግና አብ ደገ ተደርቢዮም መግብ ዝበሃል ዘይብሎ ንጎ ይበልዑ ፋዱስ አይበልዑ ምሸት አይበልዑ ጠቅላላ ሙሉ ማዓልቲ ዘይበልዑ ሰባት አሉ ነህና ድማ ንብጽ አይና ፍቅርና ክንገልጽ እንትኸና መግብ ቋሪጥና ንእግዚአብሔር አምላክ እንተፍቅርናዮ ንብጽ አይና ካስለነ ፍቅር ነታ ንጎን ፋዱስን ዘይተመገብናን ጠቅሊልና ንበልዐን ዘይኮነስ ንዐአን ንደኻታቲብና ንሕና ምሳሕ ንምሳሕ እተን ብጾም ዘሐለፍናየን ግዜ እተን መግቢ አህሊፍና ናይ ጥሜት ክብደት አስተማቀርና አለናሞ ኩሉ ትመግቢ ክልጥዩ ጠቅሊልና ክንምስሖ ዘይኮነስ ነቶም ድኻታት ዘለው ነቶም ንጎ ፋዱስ ምሸት ክምገቡ ዘይክእሉ ነታ ናይ ንጎህናትና ንዐኦም ብምሃብ ኢና ፍቅሪ ናይ ብጻይና ክንገልጽ እንኽእል ስለዚ ቅዱስ ያሬድ ፍቅሪ እግዚአብሔርን ፍቅሪ ብጻይን ክህልወና አለዎ ንምባል ከምዚ ክንገብር ከምዚ ግባአና ገሊጽዎ አሎ ابزي ابنت كوننا زخل طببنيا سولومون طببنيا سولومون ود نغوس داويتيو كابهز اننتو ود نغوس لازنبره طميت زبال بفصوم ايفلطن طميت زبال كمان كمزلو ايردا انيرو حدا معالتي اب زمن نكسنتو حدا دلدل غوبز من اسي طميت سلا زخبدو دخنت سلا زتقعتو مزيو نغوس انست امي بجخبا كمزي مغبز بالاهبن مسبلو وا بجخمس كسغوغو ታይ ኸጠሜል ካዘረባ በጃኹም ካብ ዝጠቅመ ያርሕዎ ጠሜሉ ካዘረብ ከመይ ዝበለ ድሉል መንእሰይ ታይ ኸጠሜት ኢሉ ብምስትንዓቅ ነቲ መንእሰይ ክሰጉዎ ከም ዘለዎ ገይሩ ነይሩ ነዚኣ ድማ እግዚኣብሔር ኣምላኽ ናይ ጥሜት ነገር ከስተምህሮ ስለ ዝደለየ ንንጉስ ሰሎሞን ኣቐዲሙ ማለት እዩ እግዚኣብሔር ኣምላኽ ጥበብ ሃበኒ ኢሉ ናብ ኣምላኽ ምስለመነ ሓንቲ ሃሩራኤል እትበሃል ካትም እግዚኣብሔር ኣምላኽ ሂብዎ ነይሩ እዛ ካትም እንታያ ንንጉስ ሰሎሞን ابتي اكلاتو صبو غرما خمزلو وتغبرو زنبرتا نسان توصيو غرمو يقنطط مالت كاب املاح توها وكبري قنطط يبل نيرمو زخنا سوون كلليو ايكل نيرو هذا معلتي نغوس سليمون كحصبيلو ابتي زحصبلو بوتا نتيكاتيمو الباساتو كل اوطيو تحاطيبو مسوطه صلاسنيات غنا تاكاتيمو وسيدو نسو تخرينو سليمون مسيلو امنبرو خوفيلو سلالصنه نغوس سليمون مصيلو نتو وتادرات አልባሳቱ ተኸዲኑ ቅርብ እንተበለ ታለስኻ መን ይኸይሎም ሰጎጎ ምክንያቱ ግርምኡ ተቐንጢጡ ታካቲሙ ምስኡ ስለዘይነበረ ብከምዚ ንጉስ ሰሎሞን ካብ ቤቱ ሰጊጎም ደርብዮሞ እቶም ወተሃደራቱ ማለት እዩ ኣብዚ ንጉስ ሰሎሞን ምስተደርበየ ጸላእሰናያት ኣብተናቱ መንበር ኮይኑ ዘዝመፀ ኣርባዕተ መዓልቲ ዝኣክል ነቶም ኩሎም ፍርዲ ደደልዮም ዝመፁ ዝነበሩ ክፉእ እንዳፈረደ ሕማቕ እንዳፈረደ ፋሕፋሕ ኣቢሉልዎም ኩሉ ሰብ ገሪሞ እንተ ኮይኑ ሰሎሞን ከምዚ ገይሩ ሕማቕ ዝገብር ዘሎ ፍርዱስ ተባላሹ እንዳበሉ ይጭነቑ ነይሮም ሰሎሞን ከዓ ኣብ ገምገም ባሕሪ ተደርብዩ ጥሜት ኣጥቂዕዎ ኣዝዩ ተሸጊሩ ዝበልዖ ሲኑስ ኣብ ጓሓፍ እምገብ ከምዝነበረ ይገልጽ ኣብዚ እዋን እዚ ኣዝዩ ጥሜት ምስ በርትዖ ናብቲ ገምገም ባሕሪ ክጅልቡ ዝፀንሕዎ ሰባት መፅኡ ብጃኹም ጠሜ ሃቡን ኢሉ ለመኖም ንሶም ድማ መኒኻስኻ ርሓቕ ድልዱል መንእሰይቲ ዘይትሰርሕ ኢሎም ንሶም ከዓ ብዙሕ ገፍዕዎ ድሓር ድሕሪ ክንደይ ኣዝዩ ለመና ስለ ዝብዝሓሎም ኣዝዩ ስለ ዝረበሾም ካብቲ ዝገፈፍዎ ዝተባላሸወ ዓሳ ደርብዮም ብኡ ገይሮም ሃረሞ ሞ ንጉስ ሰሎሞን ድማ ወሲዱ ክበል ዓይሉ እንዳተመገባ እንከሎ ነቲ ብልሻዊ ዓሳ እታ ካትም ናቱ ኣብኡ ፀንሓቶ ማለት እዩ ስለዚ ንዓ ተኸዲኑ ድማ ናብ ወንበሩ ተመልሶሞ ጥሜት ከመይ ክብደት ከም ዘለዎ ተረዲኡ ብድሕሪኡ ንነዳያን ይሕግዝ ከም ዝነበረ ንጉስ ሰሎሞን ኣብ ታሪኹ ይንገር ማለት እዩ ስለዚ ቅዱስ ያሬድ ንብጻይና ክነፍቅር ይግባአና ክብልን ከሎ ከምዚ ማለት እዩ ንእግዚኣብሔር ኣምላኽ ኣፍቂርና መግቢ ገዲፍና ንብጻይና ኣፍቂርና ድማ እታ ምእንቲ እግዚኣብሔር ኣምላኽ ኢልና ዝገደፍናያ መግቢ ንድኻታት ነቶም ስኡናት ነቶም ሽግራት
በመሐብ በመመጽዋት ፍቅሪ በጻይ ክንገልጽ ይግባአናይ በመባል ገለጽ ወሎ ስለዚህ ቅዱስ ያሬድ አብዛ ጠቅስንታይሉ ዘሎ አፍቅር ቢጸከ ከመነፍስከ ንብጻይካ ከመነፍስከ አፍቅሮ ለእግዚአብሔር አምላክ ድማ ነውዝ ግባ ክብሪ ነውዝ ግባ ፍቅሪ ሐብ በመባል ፍቅሪ እግዚአብሔርን ፍቅሪ በጻይን ከነጣመር ከመዝግባአና አብዛ ቀዳማይቲ ማዓልትን አብዛ ካልአይቲ ማዓልትን አብ ግዜ ጾም ሐፈሻዊ ክንገብሮዝ ግባአና አበይት ነገራት ፍቅሪ እግዚአብሔርን ፍቅሪ በጻይናን እንገልጸሉ ፍሉይ ናይ ፍቅሪ እዋን እዩ በዝመን ገድድማ 10 ተእዛዛት ክንሕሉ ከመዝግባ ተገሊጽሎ ማንያቱ 10 ተእዛዛት አብ ክልተ አበይቲ ክፍሊ ይዝኽፈል ተቀዳማይ ፍቅሪ እግዚአብሔር እትኸራይ ድማ ፍቅሪ በጻይ ፍቅሪ እግዚአብሔር ማለት ተንቀዳሞት ሰለስተ ለእግዚአብሔር አምላክ አምልኽ ስም እግዚአብሔር አምላክ በኸንቱ ይተልዕል ማዓልት ሰንበት ቅድስት ዘክር እዚአን ንእግዚአብሔርን ንህና ምስ አምላክ ዘለና ፍቅሪ እንገልጸለን እተንካልኦት ሸዓተ ትእዛዛት ድማ ንወለድኻ አኽብር ኣይትዘሙ ኣይትሓሱ ንብጻይካ ከም ነብስካ ኣፍቅር ኣይትስረቕ ገንዘብ ብጻይካ ኣይትመነ እንዳበላ ተን ሸዓተ ታሕተ ወድማ ምስ ሰብ ዘለና ርክብ ዝገልጻየን ስለዚ ፍቅሪ ብጻይና እንገልጸሉ ኢና ቅዱስ ያሬድ ኣብ ግዜ ጾም 10 ትእዛዛት ክንሕሉ ኣለና ፍቅሪ እግዚኣብሔርን ፍቅሪ ብጻይናን ፍቅሪ እግዚኣብሔር ክንገልጽ እተን ሰለስተ ዓበይቲ ትእዛዛት ንዑኡ ክነምልኽ በዓላት እግዚአብሔር አምላክ ከነክብር ስም እግዚአብሔር አምላክ በክብር ክንጽውዕ ንአምላክ ዘለና ክብሪ ንአምላክ ዘለና አምልኾ ክንገልጽ ይግባአና እዩ ብምባል ንአምላክ ዘለና ፍቅሪ በቲ ድማ ኣብ ልዕሊ ብጻይና ሕማቅ ክንገብር ከም ዘይብልና ንብጻይና ክንምፅውት ከም ዘለና ንብጻይና ከነፍቅር ከም ዘለና ንምንጋር ቅዱስ ያሬድ ፍቅሪ ብጻይን ፍቅሪ እግዚአብሔርን ማለት 10 ትእዛዛት ኣብ ግዜ ጾም ከነክብር ከም ዘለና በዚ መንገዲ እዚ ኣብዛ ናይ ቅድስና ዓለት ብቅድስና እንነብረሉ ጎይተናን መድሕናን ኢየሱስ ክርስቶስ ካብ ሰማይ ማያት ዘአክል ዝወረደ ግብሪ ቅድስና ፍቅሪ እግዚአብሔርን ፍቅሪ ብጻይን ከስተምህረናይ ሞ ንሕና ድማ አርአያኡ ተኸቲልና ነዚ ነገር እዚ ክንገብር ይግባአና እዩ ብምባል ገሊጽዎሉ ኣብ ወንጌል ማቴዎስ ምዕራፍ 15 ቁጥሪ 32 ከም እንሪኦ እውን ጎይተናን መድሕናን ኢየሱስ ክርስቶስ ነቶም 4,000 ህዝቢ ቅድሚኡ እውን 5,000 ህዝቢ ኣብቲ ቅድሚኡ ዘሎ ምዕራፋት ተገሊጹ ከም ዘሎ እዚ ህዝቢስ የደንግፀኒሎ ብጥሙይ ከብዱ ክኸይድ ኣይግባአን ብምባል ምእንቲ ህዝቢ ክንድንግፅ ከም ዝግባአና ብግብሪ ኣስተምሂርና ነቲ ህዝቢ ድማ ካብ ጥሜቱ ዘዕንገለሉ 5 ዓሳን 2 ሕብስትን ኣበርኪቱ በቲ ድማ ከምኡ ኣበርኪቱ ከም ዝመገቦም ካብ ጥሜቶም ከም ዝዓንገሎም ገሊጹሎ በዚ መንገዲ እዚ እንታይ ኢና እንርዳእ ኣብዚ ኣብነት እንወስዶ ሓደ ነገር ኣሎ ኣቦታት ቅዱሳን ኩሉ ግዜ ንግዜ ጾም ከም ምንታይ ገይሮም እዮም ዝገልጽዎ ከም ኣካል ናይ ርግቢት ርግቢት ሙሉእ ኣካል ኣለዋ ሙሉእ ኣካል ሃልይዋ ክትነፍር ክትበርር ናብ ሰማያት ክትበፅሕ እንተ ኮይና ክልተ ጥዑይ መንገብገብ የድልያ የማናይን ጸጋማይን መንገብገብ የድልያ ኣካል ሃልይዋ ሓንቲ መንገብገብ ጥራይ እንተልይዋ ካልአይቲ መንገብገብ እንተዘይብላ ክትበርር ኣይትኽእልን እያ ከምኡ ድማ ሓደ ሰብ ኣብ ቅድሚ እግዚኣብሔር ኣምላኽ ዝገብሮ ጾም ስሙር ጾም ኮይኑ እግዚኣብሔር ኣምላኽ ባሂልዎ ጾምናን ጸሎትናን ክቕበሎ እንተ ኮይኑ ምስ ግጽየ ጾም ክልተ ነገር የድሊ በቲ ሓደ ጸሎት ማለት እዩ ምስ እግዚኣብሔር ኣምላኽ ምርኻብ ንኣምላኽ ዘለና ፍቕሪ እንገልጸሉ በቲ ሓደ ድማ ምጽዋት ምስ ብጻይና ዘለና ፍቕሪ እንገልጸሉ ኣብ ግዜ ጾም ጸሎትን ምጽዋትን ማለት ክልተ መንገብገብ ኮይነን ዘገልግላ እታ ኣካል ጾም ክትከውን ከላ ብየማናይ ፍቕሪ እግዚኣብሔር ብጸጋማይ ድማ ፍቕሪ ብጻይ እንተ ዘይብልና ከምቲ እታ ዑፍ ክትበርር ዘይትኽእል ጾምናን ጸሎትናን ድማ ናብ እግዚኣብሔር ኣምላኽ በጺሑ ኣብ ኣርያም ከይዱ ንእግዚኣብሔር ኣምላኽ ባህ ከብሎ ኣይክእልን እዩ ብምባል ኣብ ግዜ ጾም ብፍሉይ ንስኡ ተታሒዙ ዝኸይድ ጸሎትን ጾምን ማለት ምስ እግዚኣብሔር ኣምላኽ ዘራኽብ መንፈሳዊ ህይወትን ንብጻይና ፍቕርና እንገልጸሉ ምጽዋትን ክህልወና ይግባ እዩ ብምባል ቅዱስ ያሬድ ነዚ ንክንገብር ንብጻይና ክነፍቅር ከም ዘለና መዓልቲ ሰንበት ድማ ክነኽብር ኣለና ብምባል 10 ትእዛዛት ብከምዚ መንገዲ ክንገብሮ ይነግር ስለዚ ቅዱስ ቤተ ክርስቲያን ብቅድስና ክንነብር ኢና ተጸውዒና እናበለት ኩሉ ግዜ እግዚአብሔር አምላክ ከምቲ ዝጸውዓኩም ቅዱስ ዝኾነ ንስኻትኩም ድማ ቅዱሳን ኩኑ ኢሉ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 1 ገሊጽዎ ከም ዘሎ እዚ ናይ ጾም ግዜ ዝሰርዐት ቅዱስ ቤተ ክርስቲያን ብቅድስና ነቢርና ንእግዚአብሔር አምላክ ኣስሚርና መንግስተ ሰማያት ክንወርስ እዩ ነዚ ንክንገብር እግዚአብሔር አምላክ ብምሕረቱ ይደግፈና ኣብ መወዳእታ ከም መጠቓለሊ ማለት እዩ ቅዱስ ያሬድ መዝሙሩ ክጅምር እንከሎ ናይ ቅድስት ግነዩ ለእግዚአብሔር ወፀውኡ ስሞ እናበለ
ይዝገልጽ ማለት ነው። እግዚአብሔር አምላክ አመስግኑዎ፣ እግዚአብሔር አምላክ አክብሩዎ። በዛ ቅድስት ዕለት እዚያ እግዚአብሔር አምላክ ዝኸብረላ ዕለት ያሞ አቤት ተረኺብና ንእግዚአብሔር አምላክ ዝግባእ ክብሪ ክንህብ ይግባአና ንብጻይና ክነፍቅር ድማ ንብጻይና ክነፍቅር ከምዘለና ካብ ሕማቅ ተግባራት ክንርሕቕ ኣለና። እቲ ጾምናዮ መግቢ ንብጻይና እንምጽወተሉ፣ ንብጻይና እንርህርሃሉ፣ ኣብ ሰናይ ምግባራት እንዋፈረሉ እዩ እሞ ንብጻይና ክነፍቅርን እዩ እዚ መልእኽቲ ዘመሓላልፈልና ዘሎ። ኣብ መወዳእታ ኣብ እዝሊ ዝበሃል ጸሎት ቅዱስ ያሬድ ብወንጌል ኮነ ህይወትነ ብምባል ገሊጽዎሎ። ህይወትና ብመንገዲ ወንጌል እዩ። ንሕና ናይ ጐይታናን ኣምላኽናን መድሕናን ኢየሱስ ክርስቶስ ኣመንቲ ከምቲ መጀመርያ ዝበልናዮ ብክርስቶስ ክርስቲያን ዝተባሃልና ኢና እሞ ህይወትና ብመሪሕነት ቅዱስ ወንጌል፣ ብመሪሕነት ቅዱሳት መጻሕፍቲ፣ ቅዱስ ትውፊት፣ ብመንገዲ ቅዱሳን ኣቦታት ክኸውን ይግባእ እዩ እሞ ነዚ ንክንገብር ብመንገዲ ቅድስና ክንመላለስ፣ ንእግዚኣብሔር ኣምላኽ ፍቕርና ክንገልጽ፣ ንብጻይና እውን ከነፍቅር እግዚኣብሔር ኣምላኽ ብምሕረቱ ቅድስተ ቅዱሳን ድንግል ማርያም ብረድኤታ ኩሎም ቅዱሳን ድማ ብኣማላድነቶም ይደግፉና። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር።